እምበኣርከስ ሎማዓንቲ ተኸታተልቲ መደብ ሬድዮ ኤረና ዕዱምና መዓሾ ሰሎሙን ኣብ ደንበ ተቃውሞ ነዊሕ ዓመታት ከይተሓለለ ስጋብ ሕጂ ድቃለስ ዘሎ ሓውና እዩ። ሎሚ መምፅኤ ብዛዕባኡ ከዓ ኣብቲ ደንበ ተቃውሞ ዝሓለፈ ካብ 81 ኣትሒዝካ በሎ ብድሕሪኡ ስጋብ እዚ ሕጂ እዋን ከይተሓለለ እቲ ምቅዋም ከመይ ነይሩ፣ ስለምንታይ ከ ኣብቲ ክብፅሖ ዝግባእ ደይበፅሐ ንዝብል ብናቱ ገምጋም ክበና እዩ። ከምኡ እውን ቀፂሉ እዚ ምቅዋም ዘሎ ሕጂ ናይ ጎነፅ ናይ ብርጌድ ንሓመዱ ሓድሽ ዌቭ ወይ ድማ ሙቭመንት በሎ ብኸመይ ይሪኦ ከም ገዲም ተቃዋማይ ብዛዕባኡ ንእሽተይ ፕርስፐክቲቭ ሓሳብ ክበና መፂኡ ኣሎ እሞ መርሓባ ናብ ሬድዮ ኤረና መዓሾ ሰሎሙን። Thank you, Mike, for inviting me. Appreciate that. መርሓባ። እሞ ከምቲ ኣቐድም ኣቢለ ንተኸታተልቲ ናይዛ ፕሮግራም ዝገለፅኩሎም ኣብ ደንበ ተቃውሞ ነዊሕ እዋን ኢኻ ኮታሲ ተወፊኻ ተበልኩኻ ሓቂ ሓሽ ካብ ሓቂ ይርሓቅኩን ቀሊል ኣይኮነን። ምቅዋም ሓሳብ እዩ ማለት እዩ። ዝተወሰነ ናትካ ኣተሓሳስባ ብዛዕባ መሰል፣ ብዛዕባ ሃገር፣ ፍትሒ ንዝብል ነብሱ ዝኸኣለ ኣብ ካልእ ክውዕል ዝግብኦ ኣብኡ ተውዕሎ ኣለኻ ማለተይ ተገዳስነት ስለ ዘለካ፣ ሃገራውነት ስለ ዘለካ፣ ኣብ ፍትሒ ስለ ትኣምን ኢኻ ምስለኒ። ንነዊሕ ኣገልጊልካ ብኸመይ እዩ እዚ ኣገልግሎትካ ካብ ምንታይ ተበገሰ እዩ? ጽብቕቲ ሕቶ። Thank you for the question. እንታይ ኣዘኪራሃኒ መስለኒ እዛ ሕቶኻ፣ ስለምንታይ ናይ መጀመርያ ካድረይ ዝፈልጦ ኣኽሊሉ ዝበሃል፣ ኣምላኽ ብጥዕንኡ ሃሉ፣ ኣብ ጀርመን እነብር ተደይተጋግየ። ካብ ታዕሊም ወፂናሲ ባሮንቱ ዘይሰደድኩምና ኣስመራ ተኾዲጩ ከሎ ጸላኢ ዓዲ ቀይሕ ገለ ትኽኽ ኣቢልናዮም። ሕጂ ኢሉና ይመስለኩም እዚ መስዋእቲ ከተማታት ሓራ ክንገብር ንኸፍሎ ዘለና ብርቱዕ እዩ። ኣብ ኤርትራ ዓማጺ ንኸይነግስ ንኸፍሎ መስዋእትን ክበዝሕ እዩ። እቲ ቃልሲ ካብዚ ሕጂ ዘለናዮ ዝመረረ ክኸውን ኢሉ። So day one ንቃልሲ ሓርነት ተዳለዉ ተባሂልና ነርና ማለት እዩ። ምናልባት ሰሚዕካያ ትኸውን። ይቕሬታ፣ እዚ ቅድሚ ናፃነት ኢኻ ትዛረብ ዘለኻ መዓሾ ሓወይ? 1978 ማርች ይብለካ ኣለኹ። ማርች 1978፣ ጃንዋሪ ኢና ንሕና ተዓሊም ወዲእና ኣብቲ ፀጥታ ቦጎራይ ዝበሃል ቦታ ተመዲብና። ሕጂ ኮይኑ ይስምዓኒ ዘሎ እቲ ዘረብኡ እቲ መስዋእቲ ድሕሪ ናፅነት ኣብ 33 ዓመት ምስ በዝሐ፣ ስደት ምስ በዝሐ፣ እቲ ኣብ ከተማታት ሓራ ምግባር ዝተበጀወ፣ ድሕሪኡ እውን ቶታሊ ንሓይሊ ፀላኢ ንክፀርግ ህዝባዊ ሰራዊት ዝኸፈሎ መስዋእትን ከይመፀ ከሎ ማለት እዩ። So ካብቲ ሓደ ደርፍታትና ኣብ ሜዳ ድማ እንታይ ነይሩ? ጽባሕ ጽባሕ ትብል ደርፊ ትፈልጣ ትኸውን ምናልባት። ኣብ ዘለኻዮ ተዳሊኻ ጽናሕ፣ ኣብ ቃልሲ ሓርነት ቀላጽምካ ክዝርጋሕ። እታ ቀላጽም እኳ ሕጂ ብዙሕ ኣይክተላን እየ፣ ግን እቲ መልእኽቲ ኣብ ሓዳስ ኤርትራ ዘሎ ግጥም ተዳለውሉ እዩ ዝብለና ነይሩ። So እዚ ገድሊ ኤርትራሲ ክልተ ብርኪ ከም ዝነበሮ እንዳረኣና ኢና መፂና፣ እንዳተማሃርና ኢና መፂና። እቲ ቀዳማይ ብርኪ ተዓዊቱ ኣሎ፣ እቲ ካልኣይ ብርኪ ድማ ኣይተዓወተን ኣሎ ማለት እዩ። ስለዚ ኣነ ካብቶም ዝፀናሕና ኣብ ኤርትራ ኣነ ናተያ ዝብላ ፓርቲ ከየድመፅኩላ ጠጠው ኣይብልን እየ ዝብል ንያት እዩ ስጋዕ ሕጂ ፅኒሑኒ መስለኒ። መርሓባ። ናይ ብሓቂ ማለተይሲ ከም ኩሉ ኤርትራዊ በብናቱ ወገን እቲ ምቅዋም፣ ፍትሒ ምድላይ ወይ ድማ ዝበለፀት ሕልሚ ማለተይሲ ኩሉ ሰብ ትምኒት እንድዩ። ኩሉ ግዜ ትምነ ኤርትራ ገሊኡ ፍትሒ ደሊ ነዊሕ እናብል፣ ገሊኡ እውን ክድግፍ ፀኒሑ ድሓር ይቃወም፣ እንታይ ራእይ ትመፅእ እንድያ እታ ደልያ ብዙሕ ንብል ኣሎ እሞ ኣብዚ ክንደይ ዓመታት ካብ 81 ኣትሒዙ ደሓን እስኪ ንመለሶ። ስለምንታይ እዚ ናይ ደንበ ተቃውሞ ክዕወት ዘይከኣለ ከምቲ ግቡኡ ነዊሕ ተቓሊሱ ስለምንታይ ትብሎ ንስኻ ካብ ነዊሕ ዝጸናሕካሉ? እዋ፣ እቲ ረቋሕታት ብዙሕ እንድዩ። ምናልባት ኣብ ሰለስተ ገለ ሜጀር ረቋሕት ምኽንያታት ንሎሚ መዕለሊ ኾናና ኾና። ከም ቀዳማይ ዝሪኦ ኣነ እቲ ደንበ ተቃውሞ ንጹር ስትራቴጂ ሒዙ ኣይተበገሰን። እቲ ዘይንጹርነቱ ድማኒ ንኣወዳድብኡ ጸልይዎ፣ ናይ ግዳም ዝምድናታቱን ናይ ሕድሕድ ዝምድናታቱን እውን ጸልይዎ ማለት እዩ። እቲ ነናይ ሕድሕዱ ዘይምትእምማን ፈጢሩ፣ እቲ ምስ ግዳማዊ ወይ ከዓ ናይ ጎረባብቲ ሃገራት ድማ ሓደ ሓደ ግዜስ እተን ዕንቅፋት ክኾናኻ ምዃነን ትፈልጠን ጎረባብቲ ከይተረፈ ኢኻ ክትመሓዞ ትደሊ። ኣግሂዶም ናይ ስትራቴጂ ምሕዝነት ምሳኹም የብልናን እንዳበሉኻስ you still ትጽግዖም። ትፍትን። ኣክቹዋሊ እቲ ፈተነ ጌጋ ነይሩ። ካብቲ ምኽንያት ደይ መዐወቲና ሓደ ኢና ንብሎ ኣለና። ስለምንታይ ጌጋ? ምኽንያቱ ደይ ዋን ክንሓስበሉ ዝነበረና ንሕና ውሽጣዊ ወይ ዘቤታዊ ሓይልና እዩ ዋልታና ኢልና ክንብገስ ነይሩና ክነግረካ። ህዝብና ደጀንና፣ መንእሰይና መንጠሪ ባይታና ኢልና ነንብገስ ነይርና፣ we wouldn't ነቶም ካልኦት ዘጸቢ ምኽንያት ኣይምስነበረናን ነይሩ። ሓደ እዚ። ካልኣይ፣ ቀዳምነታቱ ከዓ ይስራዕ ኣይነበረን። ምሽ ብትግርኛ ምስላ ኣሎ፣ ክንብርኩት ዘይክንብርኩትሲ ኣብ ማይ ዘለዎ ንብጻሕ። እቲ ክንዲ ጎቦ ኣዳል ዝኸውን፣ ኣዳል እኳ ንእሽተይ እያ፣ ክንዲ መን መሎት ዝዓበየ ጎቦ ደሊኻ ኣብ ኤርትራሲ ዝኸውን ጸላኢ ተኾዲጩ ከሎሲ፣ ከየልገስካዮ ከለኻስ፣ ምስ ኣልገስናዮስ እንታይ ክንከውን ኢልካ ትካታዕ ትፈላለ። It's very true. It's sad. መዓሻ ሓወይ፣ መሪር ሪያሊቲ እዩ፣ ግን ኣነ ስለ ዝነበርኩሉ፣ ካብቲ ፍራስትሬት ዝገብረካ ነገራት እውን እሱ እዩ ማለት እዩ፣ ኣብቲ ደንበ ተቃውሞ። ኮታሲ እንዳሰራሕካዮ ከለኻ ሃዶሽዶሽ ክብል ምዃኑ እንዳፈለጥካዮስ ትቕጽል፣ ትኸይድ። ሕጂ እቲ ዝዕዘብ ዘሎ ኦረዲ ተዓዚብዎ ኣሎ፣ ምውዳቕ ይተርፈን እዩ። ዘን ካልኡ ከዳሊ ጸንሕ፣ እቲ ካልእ ግን ሳርፕራይዝ ይኸውን ማለት እዩ። ሳርፕራይዝ ክኾኖ ዘይግብኦ። ኣብዚኢታት ምበልኩ ማለት እየ። ኣብኣ ግን ኣላትኒ ሕቶ፣ እስኻትኩም ኣብ ደንበ ተቃውሞ ዝጸናሕኩም ሲ ኣብ ገድሊ፣ ብፍላይ ኣብ ተጋድሎ ሓርነት ኤርትራ ዝጸናሑ ብፖለቲካ ንቕሓት ዘለኩም እዩ። ብሓፈሽኡ ክሪኦ ከለኹ ኣነ ክዛረብ ከለኹ ምሳኻትኩም ከዕልል ከለኹ ንቕሓቱም ናይ ብሓቂ ብሉጽ እዩ ነይሩ ተበልኮ ካብ ሓቂ ይርሓቁ ምስለኒ፣ ክኣርመኒ ተጋግየ። ብኸመይ ንስኻትኩም ሲ እቲ ቀንዲ ዕላማ ነዚ ነገራት እዚ ክትቃወምዎ ንስርዓት ህዝባዊ ኣብቲ እዋንቲ ስርዓት ሻዕብያ ድሓር መንግስቲ ኤርትራ ኮይኑ፣ I would ከማይ I would expect more ካባኻትኩም ይብል ኣነ። ተጋግየ ዶ ወላ ከምዚ ከማይ ከዓ ብዙሕ ነይሩ? ጌጋ ኮይኑ ዝስማዓካ? ብርከቲ እቲ ኤክስፔክቴሽን ኣብ ክልተ ንምቀሎ። እቲ ሓደ እቲ ናይ ሓባር ጽላል ጌርና ብናይ ሓባር መሪሕነት ዘይምዃንና ብሌም ትገብሩና ኢኹም ንስኹም። ግን ንከመይነት እቲ ስርዓት ከምዚ ሕጂ ባዕሎም መጺኦም ክዛረብዎ ትሰምዕዎም። ንሕና ክንዛረብ ከለና ግን እቲ ሃኒሙን ኣይተወደአን ነይሩ። ከመይ ጌርኩም ክትሰምዑና? መን ክስዕበካ? እቲ ፕራዮሪቲ ወስ ሰብ ዓዲ ክኸይድ፣ ናፍቆቱ ከውፅእ ወዝስ። ንሕና ግን ኣብ ኤርትራ ትትከል ዘላ ስርዓት፣ ማይንድ ዩ፣ 1992 ፌብርዋሪ ኣነ ናይ ስልጣን ሕቶ ትፈትሑ ኣይትመስሉን ኢኹም ዘለኹም፣ ዓዲ ዲክታተር ክትከውን እያ እንዳበልና ንሕና people were laughing, they were as ኮፍ ኢሎም ውጥጡኻ ነይሮም ኣብቲ ግዜ እቲ። ግን እንኳዕ ከዓ እዚ ሕጂ በፂሕናዮ ዘለና እቲ ገጅፍ ዋጋ ረዚን ዋጋ ደኣ ተኸፊልዎ ኮይኑ እምበር እቲ ህዝቢ ኣብ ምቁልዑ ዝተኸፍለ ፃዕሪ መስዋእቲ ፍረ ኣርእዩ እዩ ሕጂ ኣብዚ እዋን እዚ። ግን ንሕና ብደረጃ ክስታይ ግን ንስራዕ፣ እታ ሃይላይት ክገብራ ነታ ሕቶኻ፣ ድሕሪ ህግደፍ ዝስራዕ ገበን ኣብ ልዕሊ ህዝቢ ኤርትራ ከም ዝሰርሓና እየ ዝፅብፅቦ ኣነ። ንሕና ፍሽለት ተሓተቲ ኢና። ምክንያቱ ህዝቢ ኩሉ ይኮነን ንለውጢ ብምሉኡ ሓደ መዓልቲ ዝብገስ፣ ውሑዳት ይቕይስዎ እቲ መገዲ፣ እቲ ሮድማፕ የውፅእዎ፣ ፎሎ ከም ዝገብሩካ ትገብር። ሶ ንሕና ብፍላይ ኣወዳድባና ሃሲዎ እዩ ነይሩ። ካብ ቀቢላ ጀሚርካ፣ ኣውራጃ ጀሚርካ፣ ሃይማኖት ጀሚርካ፣ ብሄራት ጀሚርካ ንጎረባብትኻ ክትመስል ንኤርትራ ከማን ዘዳኽማ መርገፃት ትወስደሉ ግዜ እውን ነይሩ እዩ ማለት እዩ። ስለዚ ብሰሪ ኣወዳድባና ንሕና ድሕሪ ዲክታተራት ናይ ኤርትራ ንስራዕ ኢና እንተበልኩ እውን ካብ ሓቂ ረሓብኩ። እሞ እዚኣ ሲ መዓሻ ወይ ንብዙሕ ሕቶታት ዓፂኻለይ ኮነ ኢልካ ዲኻ እዚ መልሲ ሂብካኒ? ኖ፣ ተዋሳሳባይ ስለ ዝኾነ እቲ ሕቶታትካ ክንመፆ እንዲና። ናምበር 1 ኤንድ ናምበር 2፣ እታ ናምበር 2 ናምበር 3 ንምልሰን ኣለና ብኸፊሉ። እንታይ ድዩ መሲልካ? ኢንፋክት መብዛሕትኡ ኣክቹሊ ብጣዕሚ እየ ደመስግነካ። ንምንታይ ከም ለካ ዘለኹ፣ የስ ኣብቲ እዋኑ ከም ዝጠቐስካዮ ገና ሰብ ናፃነት ከይወደኦ ከሎ ኣብቲ ናይ ምቅዋም ተንከፍካዮ ሕጂ ዲክታተራዊ ስርዓት እዩ ክትብሎ ንህዝብና፣ እዚ ናፃነት ደምፀ ዝብል ናፃነት እያ መፅያ ፍሬሽ እዩ ዘሎ ገና ኣብ ሃረርታ ዝፀንሐ ህዝቢ ከም ዝገለፅካዮ ሕጂ ክደግሞ ኣይደልን እየ። ኢንፋክት ካብኡ ንላዕሊ እውን ክዛረብ ኣይደልን እየ። ኦፍኮርስ ሕጂ I give you credit, there's no question about it. The fact ከም ብለካ ዘለኹ ኣነ እቲ ሓደ ፀገም ዝሪኦ ኣብ ሕብረተሰብና ደስተውዕለሉ ካባይ ጀሚርካ ኢግኖሎጅመንት ዘይምህላው ኣብ ጌጋታትካ ርኢኻ ድሕሪት እዝን እዝን ስለ ዘይገበርና ኢና ኣብዚ በፂሕና ንዝብል። ሕጂ ኩሉ ብዛዕባ ናይ ቀቢላ ተሃዋክነት፣ ብዙሕታት ተቃወምቲ ቁፅሪ ዝበዝሐ ዩናይትድ ደይብለን ኣብኡ በዚ መገዲ እዚ ከዓ ኦፍኮርስ ኣት ኤንድ ኦፍ ዘ ደይ ክዕወት ኣይከኣልካን። ስለ ዝመለስካለይ ኣይ ቲንክ ኣብቲ ካልኣዊ ቀሪበዮ ዘለኹ ከኣትየን እዚ ከዓ እቲ ብርጌድ ንሓመዱ ሓድሽ ሙቭመንት ትሪኦ ዘለካ ኣብ ሰዓት እዚ ንፁር ኣይኮነን ነይሩ ክንጅምር ከለና ኢልካ። ሕጂ ብዛዕባ ኣብኡ ቅድሚ ምእታወይ ናትካ ፐርስፔክቲቭ ኦፍ ብርጌድ ንሓመዱ እንታይ ይመስል ከም ገዲም ተቃዋማይ? ብርጌድ ንሓመዱ ዛጊት ክልተ ተመክሮ ዋህሊሉ። ይቕሬታ፣ little bit distracting ናይ ዘሎ ክንዛስዋይ ፖዝ ገይረያ። ሶ ቀፅል፣ ይቕሬታ ኣብታ ጠጠው ኣቢለካ ናትካ ርእይቶ ብዛዕባ ብርጌድ ያ ንሓመዱ። ጉዳይ ብርጌድ ንሓመዱ ዛጊት ካብ ዘዋህለሎም ተመክሮታት ሲ ብእወንታን ብኣሉታን ዝግለፁ ተመክሮታት ኣለዎ ማለት እዩ። በቲ ኣወንታ ክንጅምር ቅድም። ብርጌድ ንሓመዱ ኣነ ነቲ መንእሰይ ኣብቲ ብርጌድ ንሓመዱ ዝነጥፍ ነቲ ብርጌድ ንሓመዱ ዘለዓዓለ ሓድሽ ወለዶ እየ እቲ ኢንቴንሽነይ ሕጂ። እቶም ብግዳም ዝተሓወስዎ ኣይኮንኩን፣ እቶም ድሓር ዝተሓወስዎ ኣይኮንኩን። ንህግደፍ ጨሪሱ ቀቢፅዋ፣ ተባቲኹ። ተባቲኹ ጥራሕ ዘይኮነሲ ብነድሪ ከዓ መኪትዋ። እዚ ኢና ንፅበ ነርና ከም ነባራት ተቃወምቲ ንሕና። እዚ ሓድሽ ወለዶ እዚ ንህግደፍ ክዒቡ ክኹንና፣ ድሕሪ ምኹናኑ ድማኒ እታ ቀዳመይቲ ስጉምቲ ንፎርወርድ ንቅድሚት ትወስዶ ድማኒ ተሪር ተቃዋማይ ኮይኑ። እዚ ብጣዕሚ ፅቡቕ ደስ ኢሉና ከምኡ ገይሩ ምብጋሱ። እንታይ ደኣ እቲ ኣወንታዊ እንዳዓብለለ ኸይዱ ንዝብል ድማኒ ክብገስ ከሎ ንፁር ቪዥን ኣይነበሮን። ኦፍኮርስ መንእሰይ ውዑይ እዩ። ፕሮባብሊ ካልእ ጌጋታት ተጋግያ ትነብር ሰብ ኣብ ሜዳ ብሰንኪ ዋዒ ብሰንኪ ንእስነት ግን ብመሪር ተመክሮ እዮም መፂኦም። እዚኦም ኣንፈት ናይ ቃልሲ ነይርዎም እዩ። ወታደራት እውን ነይሮም መብዛሕቶም። ሶ ሓንቲ ዘተኮሩላ ንህግደፍ ጥራሕ ምልጋስ እዩ። ኪኖ ህግደፍ ዘሎ ህዝባዊ ዕላማታት ክብገሱ ከለዉ ዝተገደስሉ ኣይመስለንን። ኣወዳድብኦም ድማ ዳርጋ ናይ እንዳ ኦቶቦሎ ስለ ዝኾነ ኩሉ ስለ ዝኣትዎ ዝነበረ ድማኒ ንኽጭወ ሰልኪ ንኽኣትዎ ቁሉዕ ኮይኑ ከም ውፅኢቱ ኢና ሕጂ ንፁር ቪዥን ዘይምንባሩ ሰልኩ ምህላው ክጨውይዎ ንዝደልዩ እውን ብኣጋ ዘይምንባቡ ብርጌድ ንሓመዱ ኣብ ብዙሕ ምትፍናን ከይዱ። ብፍላይ ኣብ ገለ እዋናት ህዝቢ ኤርትራ ንትርግታ ህዝቢ ኤርትራ ዘየንብብ መርገጻት ክውሰዱ ተጀሚሩ። ካብቶም ኮር ነቲ መንእሰይ ብርጌድ ንሓመዱ ዘለዓዓሉ ግን ነዚ ቃወምዎ ጸኒሖም። ኣብ ነብለካ ኣለኹ፣ ምስ በዓል ጆን ብላክን ምስ ቱባክን ኣብ ሕድሪ ጀጋኑ 2026 ብዙሕ ተናቢብና ነይርና። These people ብጉዳይ ኤርትራ ጥራሕ እዮም ዝሓሙ። እቶም ብጉዳይ ትግራይ ትግርኝን ኣንድነትን ዝሓሙ ምስኣቶም ግን እቲ ሪዛልት ሰንከልከል ኮይኑ። ሶ እዚ ክዕረ ከኣል ድዩ? Probably it will take time። ምክንያቱ ኣብ ይኣክል፣ you know፣ ይኣክል ኣብዚ ዓዲ probably ኣነ single handedly ኣዳራሸይ ተኻርየ ፓምፍሌተይ ዘርጊሐ ድሓር ነቶም መንእሰይ ንዑ ያላ ዝበልናዮ የለን። ሕጂ ሃፊፊ እዩ፣ ዓፍራ ኮይኑ እዩ። እዚ ኣብ ብርጌድ ንሓመዱ ዘሎ ንቕሓቱ ኣበሪኽካ ኢፍ ዝሰምዑ እንተኮይኖም እዩ። ምክንያቱ ኦረዲ ዘስምዖም ሓይሊ ሕጂ እቲ ክጨውዮም ዝደለየ ሓይሊ ኮይኑ እቲ ኣብ ሃገራዊ ራእይኡ ህዝቢ ተኮር ዓዲ ተኮር ለውጢ ዘናዲ ዘሎ እቲ ነድሮም መጋረጃ ኮይንዎ ኣሎ ክነግረካ። ኣብዚኣ ሕጂ ኣብታ ቀዳመይቲ ዓንቶ እንታይ ኢልካኒ? ንፁር ኣይነበረን። ንሕና ከም ተቃወምቲ ካብቲ ከም መጀመርያ ክንጅምር ኮልና ፀገምና ዝነበረ ንፁር ዕላማ ኣይነበረናን። ካብቲ ፍሽለት ናይቲ ደንበ ተቃውሞ ዝነበረ። እታ ካልኣይቲ ኸ እንታይ ኢልካ? ህዝቢ ሓዝናን ኢልካ። ኣብዚ ኣይራኸብን እቲ ክልቲኡ ናይ ቀደም ተቃወምቲ ዝነበርኩም ገዲም ተቃወምትን ኣይተምሃረን ዶ ትብሎ? እቲ መንእሰያትና ካባይ ጀሚርካ ዋላ እዋደ ኣብቲ ደንበ ተቃውሞ ዘሎ ብፍላይ? ፅብቕቲ ኮምፓሪዝን ፅብቕቲ። ኣክቹዋሊ ንሕና ንኣገባብ ኣቀላልሳና ብዝምልከት ክልተ ብሓባር ክቃለስ ተሳንዩ ክጓዓዝ ዘይክእል ከነሳኒ ንሓስብ ነርና። ለሰይ ኣነን ሰልፈይን ዘይጎነፃዊ ኣገባብ ቃልሲ ኢና ንጥቀም። ህዝቢ ኤርትራ ኣለዓዒልና ኣብ ውሽጢ ዓዲ ሰራዊትን ህዝብን ከሲብካ ናዕቢ ምልዓል እዩ። ገሊአን ውድባት ከዓ ቫዮለንት ምንስ ከዓ ክንጥቀም ኢና ኢለን። እዚ ክልቲኡ ፓራላል ኮይኑ እዩ ክኸይድ ነበሮ እምበሪ ብሓንሳብ ክሰርሕ ኣይራኸብን እዩ። ኣዲኻ ንለኻ እዛ ተመክሮ እዚኣ ክቐስምዋ ክእሉ ነይሮም። እንታይ መስለካ፣ ኩሉ ግዜ ኣብ ልዕሊ ህግደፍ ዝነለዎም ፅልኢ ደረጃ ንቕሓቶም ከመይ ሪኦም ኣለዉ ነቲ ዲክታተርነት ኣብ ኤርትራ ዘሎ ነቲ ዓፋኒ ስርዓት ይገልፀልካ። ምክንያቱ ንሕና ንብል ኩሉ ሻብ ንቕሓት ብተግባር እያ ትግለፅ። ኣብዛ ኤርያ እዚኣ ብተግባር ተገሊፃ ኣላ። ኣብዛ ናይ ተመክሮና ምቕሳም ግን እንተ እቲ ስምዒት ነዲሩ፣ እንተ እቲ ካልእ ግዳማዊ ድፍኢት ድዩ ሓቂንዎ፣ ቀልጢፉ ክፅዕ ደልይዎ ንዘይፅዕ ነገር፣ ኣላሁ ኣዕለም። ኣብኣ ሕቶ ኣላትኒ፣ ክልተ ሕቶ እየን። እታ ቀዳመይቲ ሕቶ ካብቲ ሓደ ዝረኣኽዎ ሕጂ ካብቶም ናይ ቀደም ተቃወምቲ ዝነበሩ ደንበ ተቃውሞ ስጋብ ሕጂ ዝን ዘለዉ፣ መሰል ምግፋፍ፣ መሰል ገፊፉ፣ እንድሕር ተገፊፈ ኢልካ መፂኻ ኣብ ደገ፣ ደምፃልካ ዘሎ ምክንያት ከምታይ ዝረኣኽዎ፣ እዚ በዓላት ክግበር ከሎ ኣይከውን እዩ እዚ በዓል እዚ። ሓደ ሰብ ክቃወም ክድግፍ እየ እንተኢሉ፣ ወላ እቲ ደግፍ ምስኡ ምግጫው። ኣነ ካብቲ ሕሉፍ ዝረኣኽዎ፣ ኣብ ፋክት ካብቶም ንስኻ ሓደ ትፈልጠኒ ኢኻ፣ ዋላ ብዙሓት እውን ኣለዉ። ኣብ ከምኡ ዝረኣኽዎም ተቃወምቲ ኣይረኣኹን፣ ንመጀመርያ ግዜ ርኤ። ሕጂ እዚ ንባዕሉ፣ ሓደ ግጉይ ዶ ግጉይን ትምልሰለይ። እቲ ካልኣይ ከ እንድሕር ምልካዊ ስርዓት ኣሎ ብኤርትራ ኢሎም ዝሓስቡ ኮይኖም፣ እዚ ባህርያት ዶ ሒዞም ኣይከዱን ኣለዉ ብሰዓት እዚ? ከመይ ገይሩ እዩ እዚ ሕብረተሰብ ከ ለውጢ ከተምፅእ ተኾንካሲ፣ እዋ፣ እንድሕር እዚ ስርዓት እዚ፣ በዲልና ወይ ድማ መሰል ኣቢና ኢልካ ብኣኻ ደይኮነት ትጅምር እታ መሰል ኣብ ዘለኻዮ? ኤግዛክትሊ። ኣክቹዋሊ ንሕና እንታይ ኢልና ተበጊስና መስለካ? ኣብ ሰርተይን እዋን ናይ ሎሚ 2019 ይርሲ ነብስና እንተደይቀይርና ከባቢና ክንቅይር ኣይንኽእልን ኢና። ኣስተምህሮ ኢና ተዋሂብና ብለካ ኣለኹ፣ ናይ 3 ዊክኤንድስ ዝኸደ ዊዝን እቲ ሰልፊ ማለት እዩ። እዚ ሕጂ ምናልባት፣ እቲ ናይ ወፃእ እቲ ነድርሲ ልሚቱ ሓሊፉ። እንታይ ክብለካ ደልየ መስለካ? ኣብ ዲያስፖራ ኮንካ ትፃወቶ ሮል ካልኣዊ እዩ። እቲ ቀንዲ ለውጢ፣ ኣውራ ለውጢ ኣብ ውሽጢ ዓዲ እዩ ዝቃናዕ። ነቲ ኣብ ውሽጢ ዓዲ ዘሎ ኢኻ ከተለዓዕልን ከተነቓቕሕን ጥራሕ እያ እጃም ካብ ዝደገ። ከምኡ ኢና ንገብር ንሕና ወወፂና ኣብዚ፣ ምስ ባሻይ ትርእየና ትሰምዓና ተኾንካ ዋላ ኣብ ካልእ ዙማት፣ ንሳተፎ ማለት እዩ። ሕጂ ዋ ስምዓኒ፣ ቅድም ቅድም politics is about winning votes። ንሕና ሓይሊ ዘይገበርና ደይዓንተርና ብዙሕ ሰብ ኣየዕገብናዮን ኣየዕሰልናዮን። ብሓይሊ ብመሰረቱ ብሓይሊ ክነግረካ መን ይዕወተሉ መስለካ? ዲክታተራት። ምክንያቱ በቲ ናቶም ጌም ትመጽእ ኣለኻ፣ በቲ ናቶም ጌም ትመጽእ ኣለኻ። ንእሳያስ ውግእ ኣየህጥሮን ድዩ? እዚ እኮ ሚኒማም ውግእ እዩ፣ ንእሽተይ ዓይነት ውግእ እኳ እዩ። ሰብታ ኻ እታ ቅድሚ ሕጂ ዝሓተትኳ ሕቶ እያ ኣብዚኣ። ባክፋየር ገይሩ ዶ እዚ ሙቭመንት እዚ? ባክፋየር ገይሩ ጥራሕ ድዩ? ክልተ ነገር ባክፋየር ገይሩ ክነግረካ። ቅድም ቅድም እቲ ናይ ኢትዮጵያ ውግእ ህግደፍ ምስ ተሓወሶ፣ እቲ ኣብ ይኣክል ይኹን ኣብ ገለ ዝነበረ ሰብ ሕጂ ናብ ብርጌድ ንሓመዱ ገጹ ዝኸይድ ዘሎ ተኸሲሩ። ወይለ፣ ሄይ፣ ዓድኻ ውግእ እንተላ ውግእ ኢኻ ትኹንን ተቐዳዲምካ። ምክንያቱ ደቅናን ደቂ ደቅናን ኢኻ ጥፍኣልና ስለ ትብል። ባላ። ኦኬ። You don't take sides. The time ንስኻ ሳይድ ዝወሰድካላ ግዜ ጸረ ሰላም ኮንካ ኣላ። እዚ ባክፋየር ገይሩ ፈላሊና ኸዓ። ከዲኻ ንለኻ ሕጂ ድማኒ እቲ ሳይለንት ንብሎ፣ እቲ ፈሊጠ ጸቀጥ ንብሎ ካይተረፈ ኣብ ፌስታታት ናይ ህግደፍ ዝወደኖ ፌስታታት ክኸይድ ጀሚሩ። ወይለይ ኣብዚ ዲኹም ዘለኹም? ንሕና ብኤርትራ ዝሓመምኩም መሲሉና እምበሪ ብዛዕባ ኢትዮጵያ ትሓሙ ኣለኹም እዩ ዝብለካ። ኢሳያስ ብኢትዮጵያ እንድሕር ሓሚሙ፣ እስኻ ብትግራይ ትሓምም ተለኻ፣ ክልቲኦም ኢትዮጵያውያን ትሓመሎም። You can't do that. ከምኡ እውን ኣብ ናይ ይኣክል ተሳቲፍካ ነርካ ኢኻ፣ ኣብ ግዜ ሙቭመንት ይኣክል። ክልቲኡ እዚ ዌቭ እዚ፣ ማዕበል እዚ ኮምፔር ክትገብሮ ከለኻ ኣየናይ ነይርዎ ተስፋ ኢልካ ትሓስብ? ኦ ይኣክል እዩ ሞር ተስፋ ነይርዎ እቲ ተሊ ዘትርዝ። ንምንታይ መስለካ? ይኣክል እቲ ፒስፉል መገዲ ምውሳዱ ጥራሕ ዘይኮነስኒ፣ ነቲ ኣብ ውሽጢ ኤርትራ ዘሎ ሽግር በቲ ሓቀኛ መልክዑ ከንብቦ ጀሚሩ። ክሳብ እዚኦም ናይ ኖርዝ ኣሜሪካ ይኣክል ጽምዶና ምስ ወያነ እዩ ክሳብ ዘይበሉላ ዝነበሩ ግዜ ኢንታክት ነይሩ እቲ ህዝቢ ክነግረካ። ንሕና ንብል ነርና፣ ምሽ ዓንተወ ኢለ ነይረ፣ ዘቤታዊ ዓቕምና እዩ ዋልታና። ካልእ ስትረፍ እቲ ውግእ ከማን እቲ እጅሁ ትፈልጦን ኢኻ። ውግእ ሎማዓንቲ ንፋስ ንሰሜን ኸይድ፣ ንምብራቕ ኸይድ፣ ንዌስት ኸይድ። ንውግእ ኮኒንካ ምእንቲ ሰላም ኢኻ ክትዝምር ነይሩካ። That's why ኣነ ይብል ኩሉ ሻብ thanks God ኣብ the right side of history ጠጠው ኢለ ዘን ዝሓለፋ 3 ዓመት። Because ንውግእ ኮኒንና ንሰላም ዘሚርና፣ ንኣብይ ንድግፍን ኢና ኢልና፣ ንወያነ ንድግፍን ኢና ኢልና፣ ንህግደፍ ኣይንድግፍን ኢና ኢልና፣ ንኤርትራ ግን ደጊፍና እያ። ኣብዚ ናይ ተቃውሞ ናይ ብርጌድ ንሓመዱ ካብዞም ገዲም ዝነበርኩም ተቃወምቲ ኣፕሮች ገይሮምኹም ዶ? ምኽሪ ሓቲቶም ዶ? ወይ ድማ ኢንክሉሲቭ ዶ ነይሮም ወይ ኤክስክሉሲቭ? ኦ ከመይ መስለካ? ብርጌድ ንሓመዱ ቅድሚ ምምፅኡ እቲ ውግእ ኦረዲ ፈላሊና ፀኒሑ ብርእይቶታትና። ትግራይ ትዕወት ተይልካ they approach you። ኖ ኖ፣ ኣብዚ ውግእ እዚ ቲፎዞ ኣይከውንን እየ። ብመሰረቱ ትግራይ ትዕወት ማለት ውሽጣዊ ፖለቲካዊ ትሕዝትኡ ትግራይ ትግርኝ እዩ። ገሊኡ ከዓ ናይ ኣንድነት ትሕዝቶ ዘለዎ እውን ኣብኡ ኣሎ። ነቲ ክልተ ሻብ ሰለስተ ሻብ ዝተሳዕረ ትግራይ ትግርኝ ህይወት ክተልብሶ ምፍታን እዩ ነይሩ። መልክዑ ቀይሩ መፂኡ እምበር። ተፈላለዩ ስለ ዝፀንሐ ሰብ፣ ኣክቹዋሊ ሓደ ቆልዓስ እንታይ ኢልኒ ንዓይ? ባባ መዓሾ ቁረብ እሞ ቤተክርስትያን ወዓል ግደፈልና ንዓና። I don't mind it፣ ግን ንዕኡ እዩ ከማን ንክትመክር ንክትመኻኸር ከማን the right way ወሲድካዮም። ማይንድ እዩ ስኻ ሕሰቦ። እቲ በረኸት መንግስቲ ኣብ ዝመፀሉ ብዛ ዓዲ ዝከረካ እንተኮይኑ ሲ ኤድመንተን። ኣብዚ ብዚ ካልጋሪ። ካልጋሪ ፌስቲቫል፣ የስ። እቲ ዓመተ ምህረት እንዲጠፊእኒ ናይ ማልታ ተሓዊሶምናስ 37 ሰብ ሰላማዊ ሰልፊ ጌርናስ ተሓጒስና። ኣነ ንወዲ ጋላን ፍንጭሕ ኢልና ብታሕጓስ፣ ቢኮዝ ካብ ሓሙሽተ ሰብ ናብ 37 ደይብና። እዚ መንእሰይ እዚ ከምዚ ምስ ረኣናዮ ኣፍካ እዩ ማይ ዝመልኣካ። The right way ከተትሕዞ ተኽኢልካ ግን I don't feel good። ሕጂ ገሊኦም ስርሖም ሉዝ ክገብሩሉ፣ ገሊኦም እግሮም፣ ገሊኦም ህይወቶም ከዓ እሞ ዘይተዓውቶ ከላ ንህግደፍ ከዓኒ ዘይተንበርክኾ ክንስኻ። ሕጂ ሓደ ነገር እቲ ኣዕሚቖም ኣርሒቖም ዘይረኣይዎ ብገለ ሸነኹ ዋላ ኣብ ኤውሮጳ ብፍላይ ኣብዘን ስካንዲናቪያን ካንትሪስ በዓል ኖርወይ ዶ በዓል ገለ ዶ፣ እቲ ዲክታተርነት ናይ ዓድና ኣብ ጎኒ ራሻ ምስ ወገነ ስለ ዘስግአን ኣንጻር ጥቕመን ስለ ጠጠው ስለ ዝበለ እየን ጸሊኦንኦ። It was not because ንሕና ድምፅና ስለ ሰምዕኦ ስለ ዝበዛሕና ቁንጣሮ ነይርና ይኮነ። No, strategically እሶም እዚ ሰባብ እዩ ኢሎም እዮም ክኹንንዎ ጀሚሮም። እዚ ንባዕሉ ከተንብቦ between the dots connect ናይ ምግባር ተኣሽምኡ። ካብዚ ሕቶ ካብ ነዊሕ እንዲኻ ካብቲ ደንበ ተቃውሞ ዘለኻ፣ ብልሒ ፕረዚደንት ኢሳያስ ኣፈወርቂ ካብ ዝሓለፈ 30 ዓመት ረኣኻዮ፣ ምስ ሪሌሽንሽፕ ምስ በዓል ራሻ፣ ዋላ ሕጂ ምስ በዓል ሳውዝ ኮርያ ምኻዱ፣ ዋላ በዓል ኬንያ ሪሌሽንሽፕ ምፍጣሩ ብኸመይ ትግምቶ? ካብቲ ቀደም ዝነበርካዮ ኣረኣእያኻን ሕጂ ናበይ ኣሎ ትብሎ? ኮዝሞቲክ እዩ ከይነግረካ። እቲ እንድሕር ኣብ ዲፕሎማሲ ነፊዖም ተትነብሩ ክነግረካ፣ ኣብዛ ናይ ፕሪቶርያ ስምምዕ ክሳተፉ ነይርዎም። They failed ኣብኡ። እዲካኒ ኣለኻ። ግን ክልተ ነገር ኣሎ። ዲፕሎማሲ ኩልሻ ብረብሓ እያ ትውጃህ። ኢሳያስ ሄት ትሽሙ ምፅውዑ ርእሰ ዲክታተር እየ ዝብሎ። ርእሰ ዲክታተር ስልጣኑ ከናውሕ ምስ ዝኾነ ደብል ክፅጋዕ ይኽእል እዩ። Because he knows ካብኡ ንላዕሊ ደብል ኣይኮነን። ኣብ ዘይወዓልካሉ ዘይምሕዳር ድማ፣ ኣብ ዘይወዓልካሉ ዘይምሕዳር፣ ብካልእ ኣዘራርባ ፖለቲካል ፕሮስቲቱሽን ንብሎ፣ ፖለቲካዊ ዕጥራ ድማ ካብቲ ሕላጎት እዩ። መርሓባ። ቴምፖራሪ ግዜያዊ ዲፕሎማስያዊ ዓወታት ኣመዝጊቡ ኣሎ። Of course. So ኣብዚ እዋን እዚ እንድሕር ኣስተውዒልካሉ ሲ ዋላ ስጋብ ሕጂ ኣብ ፓወር ኣሎ። ምስተን ዘለዋ ሪሌሽንሽፕ ዘሎ፣ ምስ ኣብይ ዝነበሮ ርክባትን እቲ ሰብ ደውርዮ ዝነበረ ዓሰብ ቀይሕ ባሕሪ ክወስድዎ እዮም ዝበሃል ዝነበረ ኩሉ እዚ ሰብ ካበይ ኣምፂዎ ዝዛረብ ዝነበረ፣ እሱ ግን ሕልምታት ካሊእ ነይሩ። እንታይ ነይሩ ርክቡ ምስ ኣብይ ተፈላለየ። ሕጂ እውን ከም ዝውረ ምስዞም ፋኑ፣ ከምኡ ናብ ናይ ሱዳን ተኻፊሉ፣ ምስ ኩሉ ፀገማት ዘሎ፣ ሲቪል ዋር ኣብ ሱዳን ዘሎ ማለት እዩ። ሕጂ ብሓፈሽኡ ክትሪኦ ከለካ ከም መራሒ ስጋብ ሕጂ ኤግዚስት ኣሎ፣ ኣብቲ ዞባ እውን ተሰማዒ ኮይኑ ዶ ዝስማዓካ? He's a strong man ኣብቲ ዞና እዚ፣ no doubt ብዛዕባኡ። He's a strong man. ስማዕ፣ 50 ዓመት ዝሰዓረና ሰብኣይ ኢና እኳ ንዛረብ ዘለና። I can't underestimate him. I wish ንሕና ቀደም ማዕረ ትጉርሑ ማዕረ ትብልሑ ዝስጉሙ መራሕቲ ንቅድሚት ኣምፂና እዮም። ኦኬ፣ መርሓባ። እሞ ኣብታ ናይ ፕሪማች መወዳእታ ዘላ ሕቶታተይ ተላ፣ ክልተ ነገር። ሓደ እዚ ብርጌድ ንሓመዱ ሕጂ ኣብ ኣዲስ ኣበባ ንሪኦ ኣሎ። ብርጌድ ንሓመዱ ሲ ኣብ ኣዲስ ኣበባ ኣሎ፣ ኣትዮም ኣለዉ። ወዘር ካብ ደገ ድመፁ ድዮም ኣብኡ ፀንሑ ድዮም፣ ዕላምኡ ኮታ ኣብ ትዶብ ኮንካ ብረታዊ ክስታይ ምጅማር ማለት እዩ። ከምዚ ዝሰምዖ ዘለኹ ናይ ደገ ሶሻል ሚድያ ማለት እዩ። Do you think it's about time or it's too early? ነዚ ነገራት እዚ መርከዚ ከምዚ ክትጠቕሶ ፀናሕካ ብስለት ፖለቲካ ብልሒ ስጋብ ሰዓት እዚ መራሒ እውን የብሎምን። ንሕና ኣስተውዒልካሉ ብከምዚ ዓይነት መገዲ ከይድካ፣ do you think is it the right time or is it the right time? ከም ነዊሕ ተቃዋማይ ወላ እውን ተጋዳላይ ተጋዳላይ ናይ ኤርትራ ዝነበርካዮ። ግደፍ፣ ቅድሚ ራይት ታይም ድዩ ኣይኮነን ስኒ፣ ብመሰረቱ ጎነፃዊ ቃልሲ የዐውት ድዩ ኣየዐውትን ኣብዚ ግዜ እዚ? እቲ ዞና ተሓሚስዎ ዘሎ እዚኦም ኣዲስ ኣበባ ዘለዉ ብርጌድ ንሓመዱ ዋላ ኣብታ መረብ ይሃልዉ ብለካ ኣለኹ፣ ዛላምበሳ፣ መረብ፣ ባድመ ይሃልዉ፣ እቲ ቻንስስ እቲ ዝምድና እሶም ክመርፅዎ ዝደልዩ ስብለካ ኣለኹ ንጥፍኣቶም ዘቀላጥፍ ወይ ድማ መጋበርያ ናይቶም ጓኖት ክኾኑሉ ዝኽእሉ ዕድል ይበዝሕ ክነግረካ። እዚ መንእሰይ እዚ ናይ ብሓቂ ለውጢ ደልዩ ኣሎ። ምትእስሳር ነቲ ኣብ ውሽጢ ዓዲ ዘሎ ሰራዊትን ህዝብን ከየለዓዓልካ ምስኡ ድማ ገለ ምትእስሳር ከይፈጠርካ ንኤርትራ ከምቲ ቀደም ዘበነ ገድሊ ወሰን ኢልና ሓውሲ ከተማታትን ከተማታትን ሓራ እንዳግበርናየን ኣብ መወዳእትኡ ድማ ጉንበት 24 ዝመፃና ተሓስቡ እንተለዎም ዝሓስቡ እንተለዉ think twice guys እየ ዝብሎም ኣነ ክነግረካ። ዋላ እዚ ኩነታት ኣብ ኢትዮጵያ ዘሎ ብፍላይ ኣብ ህወሓት ድሕሪ ናይ 2 ዓመት ውግእ almost a million people ህዝቢ ጠፊኡ። ኣብ ሰዓት እዚ እውን ብኮራፕሽንን ኣብ ነንሕዶም ፀገማትን ዝረአ ብሶሻል ሚድያ ካብኡ ድቃላሕ ስማዕ ኣሎ። እቲ ኩነታት ናይ ኢትዮጵያ ኸ ኣብ ሰዓት እዚ እዞም መንእሰያትና ከይዶም ኣብ ኢትዮጵያ ጠፍርዩ ዶ ትብሎም ወይ መሳርሒ ዶ ገብሮም ኢልካ ትብሎም ንስኻ ኣብ ሰዓት እዚ? ንዕኡ እንዲና ቁርብ ዳህሲስናዮ ምናልባት ኣፀቢቕና ክንኣትዎ ተኮይንና ስኒ እቲ ዞናቲ ስኒ ወያነ ምስ ኢሳያስ ክዕረቑ ድዩ ዝቐሎም ገለ ንህዝቢ ትግራይ ራህዋ ክፈጥሩሉ ዋላስ ምስ ኣቢ ዝምድና ገይሮም ካልእ ተኣሽምኡ ገይሮም ድዮም ክገብሩ ዋላስ ምስዚኦም እቲ ጅሆም ዘይፍልጥ ቪዥን ዘይብሎም። ሶ ስማዕ ፈቐዶ ፈስቲቫላትን ጓይላታትን ከይድካ ስለ ዝረበሽካ ማለት ፖለቲካሊ ኦርጋናይዝድ ኮንካ ስጡም መስርዕ ኣጥሪኻ ኣለኻ ማለት ኣይኮነን። I don't think even the guy ኣብኡ ኮይኑ ክንከይድ ኢና ዝብሎም ዘሎስ I don't even of course ከለዓዕሎም ይኽእል፣ ክደርፍ ይኽእል ይኸውን፣ ክገጥም ይኽእል ይኸውን። ንነብሱ ከም ጀነራል ተኸስተ ሃይለ ይሓስባ ተሎ God help him። ከም ሕቶ ኣይሓሰብኩዋን ነይረ፣ ግን ከምፃልካ እየ ዝሓቶ። እዚኣ ቁርቲ ዘይፍልያ ካብኡ ትብል። ኣብ ሰዓት እዚ የውሃት ምስ ብልፅግና ዘለዎ ፀገማት ስቲል ኣይተወደአን። ብዙሕ ቁጠባዊ ፀገማት ኣሎ። ዋላ ኣብቲ መሪሕነት ምትእማን እውን የለን። Do you think ስርዓት የውሃት ምስ መንግስቲ ኤርትራ ምርድዳእ ትሕሹስ ንህዝቢ ትግራይ ሓገዝ ኢልካ ትሓስብ ኣብዚ እዋን እዚ? ወላሂ እዚ ከቢድ ሕቶ እንድዩ። ምክንያቱ ናይ ክልቲኦም ጉርሒ ኩሉ ሻብ ካይፈለጥናዮ ስለ ዝዓበና ክልቲኦም ንዓኻ የምልቁልካን እዮም። ግን ሓፈሻዊ ገምጋም ክትገብር ትኽእል ኢኻ። ኣብይ ህዝቢ ትግራይ ከምቲ ናይ ዝሓለፈ እዋን ሓይሉ ንኢትዮጵያ ዝቆፃፀረሉ ብተዛማዲ ኣይደልዩን እዮም። እንድሕር ናይ ብሓቂ ናይ ኣብን ናይ ኢሳያስን ዝምድና ሻሕኪሩ ጥራሕ ዘይኮነስ ኣብ ምንፅፃቅ ገፁ በፂሑ እንተሎ ግን ይብለካ ኣለኹ። These people, they could play double game ተኽኢሎም። ይዛኩን የዋሃትን መንግስቲ ኤርትራን? ኖ፣ ወያነ እንዲኻ ኢልካኒ ህዝቦምሲ ክርህዎ ይኽእል ዶ ምስ መንግስቲ ኤርትራ? ድሕሪ ዝመሪ ተመክሮ ምሕላፎም እብለካ ኣለኹ። ምስ ዝመፀ ሓይሊ ሰላማዊ ዝምድና ጌርካ ንህዝቢ ትግራይ ክድብሶ መገዲ እንተኣናድዮም ዝቐለለ ኮይኑ ይስምዓኒ። ምስ ኢሳያስ ተዓሪቖም እንድሕር ኢዚ ኣክሰስ ሓገዛት ክመፆም ብባፅዕ ይቐልል እዩ። ኦፍኮርስ ንትግራይ እንድሕር እዚ ንህዝቢ ትግራይ መስተርሆ ፈጢሩሉ ዋይ ኖት? መርሓባ። መንከ ወያኔን ኢሳያስን ክባትኹ ኢልና ዶ ሓሲብና ንፈልጥ ነርና ኢና? ቀደም ተባቲኾም እንድዮም ይዕረቑ ከዓ። መርሓባ። ለበዋ ተሊካ ሕጂ ኣብ ሰዓት እዚ ንብርጌድ ንሓመዱ ኣሕዋትና ኣብ ደንበ ተቃውሞ ዘለዉ ብፍላይ እዞም መንእሰያት እንታይ ክኸውን? ያ ፅብቕቲ። ኣነ ንሎባ ነዞም ኣብ ብርጌድ ንሓመዱ ዘለዉ ይኹን መብዛሕትኡ እቲ ማጆሪቲ መንእሰይ እውን ሕጂ ናብ ለውጢ ገፁ ክሳተፍ ንደልዮ፣ ዋላ እቲ ሳይለንት ማጆሪቲ ንብሎ፣ ፈሊጠ ፀቀጥ ንብሎ ከማን እቲ መንእሰይ ኣብኡ ዘሎ ንኩሎም ክኸውን ኣለዎ እቲ ለወባ ሕጂ ነቕርቦ። ስፐሲፊክሊ ንብርጌድ ንሓመዱ እንተኮይኑ ስኒት የብሎም ኣብ ኣገባብ ኣካይዶም። ኣብ እስራኤል ዘለዉ ብርጌድ ንሓመዱ ኣካይድኦምን ኣብ ካናዳ ዘለውን ኣብ ኣሜሪካ ዘለውን ኣብ ኢሮጳ ዘለውን ነንበይኑ ኣሎ። እንተኽኢሎም ንዲክታተራት ዘዐውት ኣገባብ ኣቀላልሳ ጠጠው የብልዎ። ካብ ምንታይ ይብገስ ኣለኹ መስለካ? ምስ መንግስቲ ኤርትራ ዝደናገፅ መንእሰይ ዋላ ህዝቢ ኢንጀነራል ቀዳመይቲ ክገብርዋ ዘለዎም ከም ፀላኢ ክጥምትዎ የብሎም። ንሕና ንጉህ ኣለና እብለካ ኣለኹ። ካብቲ ሓደ ዝፈሸልናሉ ንሕና ከም ነባራት ተቃወምቲ ምስ ተጋደልቲ ህዝባዊ ግንባር ዝነበሩ ኮይንና ናይ ሓባር ስራሕ ዘይምስራሕና እዩ። እሶም ክደልዩና ነይርዎም፣ ንሕና ክንደልዮም ነይሩና። እዚ ነዚ መንግስቲ ዝድግፍ ዘሎ መንእሰይ ይኹን ህዝቢ ክትከስቦ እንድሕር ዘይክኢልካ፣ እቲ ናይ ለውጢ ኣውራ ደፋእ መንኮርኮር ዓዲ ውዒል ትገብሮ ኣለኻ ክነግረካ። ኣነ ንዕኦም ክኸስብ እዩ ደይ ኤንድ ናይት ክፅዕሮ ዘለኒ። እሶም እዮም ክባተኹ ዘለዎም። ንዕኦም ዘደይ ፀላኢ ዝሓሰብካዮም ፈርትላይዘር ኮንካ ኣለኻ ንዲክታተር። ጊፍት ሂብካዮ ኣለኻ ንዲክታተር። ናይ ሳመር ናይ ሕጂ ክሪስማስ ጊፍት፣ ክሪስማስ ካይበፅሐስ ክሪስማስ ጊፍት ትህቦ ኣለኻ ማለት እዩ። ሓንቲ እዚኣ። ሰዓት ይኣኽለካ ኣሎ ድዩ? No, no, go ahead, it's okay. ወተን ካልእ እንታይ ምመዓድክዎም ድማኒ ሓንቲ ነገር ከስተብህሉላ ዘለዎም ነገር ኣለ። ኣብ ደገ ኮይና ንገብሮ ምቅዋም እቲ እጃምና ግደና ንፃወቶ ዘለና ናይ ምልዕዓል ናይ ምሕጋዝ ተራ እንተደይ ኮይኑ እቲ ለውጢ ኣብ ውሽጢ ዓዲ ስለ ዝቃናዕ ጉልበትኩምን ዓቕምኹምን ናብዚ ወጅህዎ። ብዘይጠቅም ኣገባብ ተኣሲርኩም ኣዴኹምን ኣዴኹምን ካብ ምሕጋዝ ዓዲ ትውዓሉ። ኣይትቀታተሉ። ህይወት ከተድሕን ባሕሪ ጥሒስካ መፂኻ ንስካ ህይወት ኣይትኸፍልን ኢኻ። I don't think the head of the dictators ኣብ ኤርትራ ዘሎ ኣገናዕ ዝበሎም ነቶም ደገፍቲ ኮይኑ ዝስማዓኒ ንዓይ ትተሊ ዘትሩስ ዕድሚኦም ሙሉእ ኣጣቂዖምሉ ደጊፎምሉ ሓንቲ መዓልቲ ኣገናዕ ኢልዎም ዘይፈልጥ ሕጂ ገናዕ ዝብል ዘሎ ፕሮባብሊ ነቶም ኣብ ውሽጢ ብርጌድ ንሓመዱ ልኢኹሎም ዘሎ ዝፈናጥሕዎም ዘለዉ እዩ ገናዕ ዝብል ዘሎ ኮይኑ ይስማዓኒ። ነዚ ጥበባት ናይቲ ዲክታተር እንድሕር ኣንጻሩ ክትፍትግዎ ዘይክኢልኩም መገዲ ጥፍኣት ኣይትምረፁ። ስለዚ ሕጂ እታ ለውጢ ኣብ ውሽጢ ዓዲ እያ ትቃናዕ። ንለውጢ ኣብ ውሽጢ ዓዲ ክትቃናዕ ተኮይና ድማኒ ኣብ ውሽጢ ዓዲ ዘሎ ህዝብን ሰራዊትን ኣብ ውሽጢ ልቡ ዘሎ ኣውፂኻ ተዛረቦ፣ ኣለዓዕሎ። ካልእ እንታይ እዩ? መድረኽ ናባኻ ኣብ ለዋዋ እንዲሂበካ ተለትካ ሳልሰይቲ ክበካ እየ። በቃ ሰኔን ነይረን መስለኒ እተን ሃይላይት ክገብረለን ዝደለኹ። ናይ ብሓቂ መዓሾ ሰሎሞን ገዲም ተጋዳላይ ተጋድሎ ሓርነት ኤርትራ፣ ገዲም ተቃዋማይ ነዊሕ ዓመታት ምሳና ፀኒሑ። ብጣዕሚ እየ ዘመስግነካ ናትካ ፊድባክ። I appreciate it. Next time ከማን ኣብ ዝተፈላለየ መገዲ ክትመፃና ተስፋ ገብር። Thank you ማይክል፣ የቐኒለይ ከዓኒ ሓሳበይ ናብ እዞም መንእሰያት ይኹን ናብ ህዝበይ ከካፍል ዕድል ዝኸፈትካለይ። I think it was the first time ምስ ሬድዮ ኤረና። መርሓባ። And thank you, appreciate that. መርሓባ።